راديو إيرنا رواندا ካብ ብሪጣንያ ንስጎጉ ሓተት ዕቕባን መቕባል ትዳሎ ምህላዋ ተገሊጹ። ሓልታት ጸጥታ ሱዳን ኣብ ህዝባዊ ተቃውሞ ዝተሳተፋ 16 ደቂ ኣንስትዮ ከም ዝዓመጹ ተገሊጹ። ደቡብ ሱዳን 3/4 ካብ ህዝባ ንሓደጋ ጥሜት ተቓሊዑ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራት ይቕጽል። رواندا ካብ ብሪጣንያ ዝምለሱ ሓተት ዕቕባ ንምቕባል ምድላዋት ትገብር ከም ዘላ ተሓቢሩ። መርበብ ሓበሬታ ሞኒተር ካብ ካምፓላ ንሚኒስተር ጉዳያት ወጻኢ ሩዋንዳ ቪንሰንት ሩቢታ ብምጥቃስ ብዘቕረቦ ዜና ካብ ብሪጣንያ ዝምለሱ ዜጋታት ዝተፈላለያ ሃገራት ዝኾኑ ሓተት ዕቕባ ካብ ገበናት ናጻ ምዃኖም ቅድመ ምጽራይ ክካየድ እዩ። መንግስቲ ሩዋንዳ ብመገዲ መትረብ እንግሊዝ ኣቢሎም ብባሕሪ ዝኣተው እሞ ንዘቕረብዎ ሕቲ ዕቕባ ብመንግስቲ ብሪጣንያ ተቐባልነት ዘይረኸቡ ስደተኛታት ንምቕባል ሆቴላትን ካልእ ማእከላትን የዳሉ ከም ዘለዩ እቲ መርበብ ዜና ቃሊሑ። መብዛሕትኦም ዜጋታት ኤርትራ ምዃኖም ዝተሓበረ ካብ እስራኤልን ሊብያን ዝተመልሱ ስደተኛታትን ሓተት ዕቕባን ክትቅበል ዝጸንሐት ሩዋንዳ ብግቡእ ከተተኣናግዶም ከም ዘይከኣለት እያ ትውቀስ። ብፍላይ ነቶም ካብ እስራኤል ዝተመልሱ ኤርትራውያን ብዘይ ዝኾነ ሕጋዊ ሰነድን ሕጋዊ ናይ መንበሪ ፍቓድ መስርሕን ኣብ ጎደናታት ያፈንያቶም። ዴይሊ ሞኒተር ብዘቕረቦ ጸብጻብ ብወገኑ ካብ 2014 ክሳብ 2017 ናብ ዝነበረ ግዜ ኣሳት 4,000 ሓተት ዕቕባ ካብ እስራኤል ናብ ሩዋንዳ ክምለሱ እንከለዉ ዝተኣትወሎም መብጻዕታት ስለ ዘይተተግበረ ዳርጋ ኩሎም ከም እንደገና ናብ ዩጋንዳ ብምስጋር ብሊብያን ካልኦት ሃገራትን ኣቢሎም ጉዕዞ ስደቶም ናብ ኤውሮጳ ከም ዘናውሑ ረድዩ። መንግስቲ ሩዋንዳ ኣምሳያ ናይቲ ምስ እስራኤል ዝገበሮ ምስጢራዊ ስምምዕ ወታደራውን ፋይናንሳውን ሓገዝ ከም ዝተገብረሉ እዩ ዝጥቀስ። ኣብዚ ምስ ብሪጣንያ ኣትይዎ ዘሎ ተመሳሳሊ ስምምዕ ድማ ብወግዒ ዝተሓበረ ኣሳት $160 ሚልዮን ፋይናንሳዊ ሓገዝ ክግበረሉ እዩ። ሩዋንዳ ብወገና ኣምሳያ ናይቲ ዝወሃባ ገንዘብ ክንደይ ዝኣኽሉ ስደተኛታትን ሓተት ዕቕባን ክትቀበል ምዃና ኣይተነጸረን። ብሪጣንያን ሩዋንዳን ተሰማሚዕናሉ ዘለዋ ጉዳይ ምምለስ ስደተኛታትን ሓተት ዕቕባን ኣህጉራዊ ሕጋጋትን መስል ስደተኛታትን ዝጥሕስ ምዃኑ ብዝተፈላለዩ ወገናት ይውቀስ። ብዙሓት ዜጋታቱ ግዳያት እዚ ናይ ብሪጣንያን ሩዋንዳን ስምምዕ ክኾኑ ከም ዝኽእሉ ዝግለጽ መንግስቲ ኤርትራውን ዝሕንኽ ውጥን ምግዓዝ ስደተኛታት ክብል ብ18 ሚያዝያ ብመገዲ ሚኒስትሪ ዜና ብዘውፅኦ መግለጺ ተቃውሞ ኣስሚዑ። ሓይልታት ጸጥታ ሱዳን ናንጻርቲ ስልጣን ብሒቱ ዘሎ ወታደራዊ ጉጅለ ኣብ ዝካየድ ዘሎ ህዝባዊ ተቃውሞ ካብ ዝተሳተፋ ብውሕዱ 16 ደቂ ኣንስትዮ ከም ዝዓመፁ ፍሉይ ልኡኽ ሕቡራት ሃገራት ቮከር ፐርስ ገሊጹ። እቲ ፍሉይ ልኡኽ ንባይቶ ጸጥታ ብዝሃቦ መብርሂ ኣብ ሱዳን ጎኒ ጎኒ እቲ ካልእ ዝካየድ ፖለቲካዊ መስርሕ ኣንጻር ዓመፅ ደቂ ኣንስትዮ ምስ ዝቖመ ኣሃዱት ሃገር ምስራሕ እውን ክፋል ናይ ዝተመዘሉ ዕላማ ምዃኑ ብርሂቡ። ካብ ዝተመደበሉ መዝነት ደረት ሓሊፉ ንዝበሎ ፍሉይ ልኡኽ ሕቡራት ሃገራት ክሰጉግ ምዃኑ ዝሓለፈ ቅንያት ዘፍለጠ መንግስቲ ሱዳን ብወገኑ ብዛዕባ ምዕማፅ ደቂ ኣንስትዮ ብሓይልታት ጸጥታ ዝምልከት ምስጢር ናብ ግዳማውያን ሓይልታት ኣምሊቓ ንዝበላ ሓላፊት ናይቲ ኣብ ሚኒስትሪ ማሕበራዊ ጉዳያት ንዓመፅ ደቂ ኣንስትዮ ትከታተል ኣሃዱ ሱሌይማ ኢሻቅ መርመራ ይካየደላ ምህላው ኣልጀዚራ ቃሊሑ። ንሳብ መገዲ ጠበቓ ኣቢላ ብዝሃበቶ መብርሂ እቲ ንሕቡራት ሃገራት ዘካፈለቶ ሓበሬታ ኣቐዲሙ ኣብ ማዕከናት ዜና ናብ ህዝቢ ዝተቓልሐ ምዃኑ ስሚራትሉ። ኣብ ቀራና መገዲ ትርከብ ሱዳን ናብ ትሕቲ ሙሉእ ምቁፅጻር ወታደራዊ መንግስቲ ከይትወድቕ ህዝቢ እቲ ሃገር ካብ ታሕሳስ 2021 ኣትሒዙ ክሳብ ዝእዋን እዚ ተቃውሞ ምክያድ ይርከብ። ሓይልታት ጸጥታ በብእዋኑ ንዝውደብ ህዝባዊ ተቃውሞ ንምብታን ብዝኸፈትዎ ተኽሲ ልዕሊ 80 ሰባት ክቕተሉ እንከለዉ ኣሽሓት ድማ ተኣሲሮም። ካብተን ዝተኣስራ ደቂ ኣንስትዮ ድማ ብውሕዱ 16 በቶም ሓይልታት ጸጥታ ከም ዝተዓመፃ ኣንጻር ጾታዊ ዓመፅ ደቂ ኣንስትዮ ዝቃለስ ኣሃዱ ንሕቡራት ሃገራት ኣረጋጊጹ። ኣብ ደቡብ ሱዳን ልዕሊ 7.8 ሚልዮን ህዝቢ ተጸባይ ህጹጽ ናይ መግቢ ረድኤት ኮይኑ ምህላው ሕቡራት ሃገራት ኣተሓሳሲቡ። ኣብዚ ወርሓት ግንቦት ክሳብ ሓምለ ዘሎ ወቕቲ ንህዝቢ ደቡብ ሱዳን በዳሂ ከም ዝኸውን ዘመልከተ ሕቡራት ሃገራት ብፍላይ ኣስታት 87,000 ህዝቢ ንዓጸቦ ተቓሊዑ ምህላው ኣረጋጊጹ። ኣብ 2011 ካብ ሱዳን ተፈልያ ናጽነታ ዝኣወጀት ደቡብ ሱዳን ግጭታት ዘይብቑዕ ምሕደራን ብልሽውናን ተፈጥሯዊ ናይ ወቕቲ ምምዝባልን ተደማሚሩ ሚልዮናት ካብ ህዝባ ኣብ ቅልውላው ይጸኒሑ።
እዚ ሕጂ ተኸሲቱ ዘሎ ሓደጋ ጥሜት ግና ኣብ ታሪኽ ሃገር እቲ ዝባሰ ምዃኑ እዩ ሕቡራት ሃገራት ዘመልክት። ኣሳት 12 ሚልዮን ህዝቢ ዘለዋ ደቡብ ሱዳን እቲ 3/4 ተጸባይ ህጹጽ ናይ መግቢ ረድኤት ኮይኑ ዘሎ። ኣብ ዞባ ቀርኒ ኣፍሪቃ ብሓፈሻ ኣብ ኢትዮጵያ፣ ሶማል፣ ኬንያን ደቡብ ሱዳንን ድማ ብፍላይ ልዕሊ 20 ሚልዮን ህዝቢ ኣብዘን ስዕባ ኣዋርሕ ህጹጽ ናይ መግቢ ረድኤት እንተዘይረኺቡ ኣብቲ ዞባ ከቢድ ሰብኣዊ ሓደጋ ከጋጥም ከም ዝኽእል እውን እቲ ኣህጉራዊ ትካል የጠንቅቕ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሶም ሙዚክ ቀርበልኩም ሰናይ ምክትታል። ብሪጣንያ ውዕል ስደተኛታት ብምጥሓስ ሓተት ዕቑባ ናብ ሩዋንዳ ክትልእኽ። ብመሰረት ኣብ 1984 ዝተበጽሐ መሰረታዊ መሰል ደቂ ሰባት ውድብ ሕቡራት ሃገራት ዓንቀጽ 14 ሓደ ሰብ ኣብ ዝነብሮ ሃገር ብሰንኪ ኩናት ምስ ዝመዛበል ፖለቲካዊ በደል ምስ ዝገጥሞ ካብ ሕብረተሰብ ምስ ዝግለል ሃይማኖታዊ ዓሌታዊ ይኹን ዜግነታዊ ኣድልዎ ምስ ዝገጥሞን ካልእ ዝተፈላለዩ ኩነታትን ካብ ሃገሩ ክወፅእ ምስ ዝግደድ ናብ ውሕስ ዝበሎ ቦታ ወይ ሃገር ብምኻድ ዕቑባ ናይ ምንባር ክሓትት መሰሉ እዩ። ብመሰረት ኣብ 1951 ዝተበጽሐ ውዕል ስደተኛታት እውን ሓደ ሰብ ስደተኛ ዝገብሮ መለክዒታት ምስ ዘማልእን ናብ ሃገሩ ክምለስ ዘይክእል ወይ እንተተመሊሱ መቕጻዕቲ ዝጽበዮ እንተኾይኑ እቲ ዕቑባ ዝሓተለ ሃገር ሕቶ ዕቑብኡ ከተማልእን መጽለሊ ክትህቦን የስገድድ። እዚ ዝተጠቕሰ መሰረታዊ ሰብኣዊ መሰልን ውዕል ስደተኛታትን ብዝበጽሐ ኣባላት ሃገራት ውድብ ሕቡራት ሃገራት ተኸቲሙን ከም ሕጊ ጸዲቑን እዩ። ሓንቲ ካብዘን ክልቲኡ ዝፈረመት ሃገር ድማ ብሪጣንያ። ብሪጣንያ ነዚ ውዕላት ዝኳ እንተኸተመትሉ ኣብ ዝሓለፈ ቅንያት ባሕሪ ኢንግሊሽ ቻነል ብጀላቡ ሰጊሮም ናብ ሃገራ ዝኣትዉ ስደተኛታት ካብኣ ልዕሊ 6,000 ኪሎ ሜትር ርሒቓ ናብ እትርከብ ኣፍሪቃዊት ሃገር ሩዋንዳ ክትልእኮም ምዃና ድሕሪ ምግላጻ እቲ ሃገር ሓላፍነታ ብምዝንጋዕ ዓለም ለኻዊ ሕጊ ክጥሕስ ምዃና ዝተፈላለዩ ወገናት ይገልጹ ኣለዉ። ብሪጣንያ ደሴታዊት ሃገር እያ። ብሕጋዊ ይኹን ብዘይሕጋዊ መንገዲ ናብቲ ሃገር ዝኣትዉ ሰባት ብነፋሪት ባሕሪ ተሳጊሮም ብጀላቡ ወይ መራኽብ ከምኡውን ኣብ ዓበይቲ መካይን ተሓቢኦም ብመንገዲ ገለርያዮም ክበጽሕዋ ዝኽእሉ። መንግስቲ ብሪጣንያ ድማ ነቶም ብዘይሕጋዊ መንገዲ ንኣሹ ጀላቡ ተጠቒሞም ካብ ፈረንሳ ወይ ቤልጅየም ናብቲ ሃገር ዝኣትዉ ሓተቲ ዕቑባዩ ዒላማ ብምግባር ናብ ሩዋንዳ ክልእኮም ውጥን ዝሕንጽጽ ዘሎ። ስደተኛታት ሓተት ዕቑባ ናብ ብሪጣንያ ዝኣትዉ ኢንግሊሽ ቻነል ማለት መትረብ ኢንግሊዝ ብምስካር ኮይኑ እዚ መንገዲ ካብ ዝጅምር ዘመናት ኣቑፂሩ እዩ። ኣብ ናይ ቀረባ ዝኽሪ ስደተኛታት ኣብ ካሌስ ፈረንሳ ብምትእኻብ ተሓቢኦም ኣብ ናይ ጽዕነት መኪና ብምድያብ ናብ ብሪጣንያ ይኣትዉ ነይሮም። ኣብ 2016 ብጫካ ዝፍለጥ ዝነበረ ካሌስ ብምትሕብባር መንግስታት ፈረንሳን ብሪጣንያን ተዓጽዩ። ካሌስ ድሕሪ ምዕጻውን ስደተኛታት ዝነበሮም ምርጫ ንኣሹ ጀላቡ ብምጥቃም ባሕሪ ምስጋር ነይሮ። ሃንደበት ድማ ብንኣሹ ጀላቡ ባሕሪ ምስጋር ልሙድ ተሪኦ እናኾነ መጺኡ። ኣብ ዝሓለፈ ቀረባ መዓልታት ብመንገዲ ናይ ኣስገርቲ ሓገዝ ባሕሪ ተሳጊሮም ናብ ብሪጣንያ ናይ ዝኣተዉ ስደተኛታት ቁጽሪ ካብ ግዜ ናብ ግዜ ክብክብል ጸኒሑ። እቲ ቁጽሪ ኣብ 2018 297 ዝነበረ ኣብ 2019 74,000 2020 ኣሳት 189,000 2021 246,000 በፂሑ። ኣብዚ ዓመት እዚኣ ድማ ዛጊድ 62,000 ናብ ብሪጣንያ እትዮም። ኣብዚ ብድምር 52 ሰባት ናብ ባሕሪ ጥሒሎም ህይወቶም ሲኢኖም። ካብ ዓመት ናብ ዓመት ክብክብል ዝጸንሐ ቁጽሪ ስደተኛታት ዘሰንበዶ መንግስቲ ብሪጣንያ ነቲ ኩነታት ቅልውላው ክብል ክጽውዕ እንከሎ ዋሕዚ ስደተኛታት ፖለቲካዊ ዛዕባ ኮይኑ ንምቁጻሩ ዝተፈላለየ ርእቶታት ክወሃብ ጸኒሑ። ብፍላይ ዓቃባውያን ፖለቲከኛታት ጉዳይ ስደተኛታት ከም ፖለቲካዊ መሳርሒ ክጥቀምሉ ጸኒሖም። ዋሕዚ ስደተኛታት ንምቁጽጻር እምበኣር መንግስቲ ብሪጣንያ ብመንገዲ ቀዳማይ ሚኒስተር ቦሪስ ጆንሰን ባሕሪ ሰጊሮም ናብቲ ሃገር ዝኣተዉ ናብ ሩዋንዳ ክለኣኹ መደብ ከም ዘሎ ዝተገልጸ። ብመሰረት መግለጺ ካብ ወርሒ ጥረት ሒዞም ናብ ብሪጣንያ ዝኣተዉ ስደተኛታት ሓተት ዕቑባ ናብ ሩዋንዳ ክለኣኹ እንከለዉ ነዚ ንምስልሳል ሩዋንዳ ኣስታት $157 ሚልዮን ቁጠባዊ ሓገዝ ክትቅበል እያ።
መብዛሕትኦም ማለት 7-10 ኣብ ብሪጣንያ ዝኣትዉ ስደተኛታት ትሕቲ 40 ዓመት ዝዕድሚኦም ዘይተመርዓዉ ደቂ ተባዕትዮም እቶም ናብ ሩዋንዳ ናይ ምልኣኽ ቀዳሞት ግዳያት ድማ እዞም ደቂ ተባዕትዮ ክኾኑ ክኽእሉ እዮም ብመሰረት መግለጺ መንግስቲ ብሪጣንያ እዞም ደቂ ተባዕትዮ መብዛሕትኦም ስደተኛታት ዘይኮኑ መሳርሒ ኣስገርቲ ደቂ ሰባት ዝኾኑ ናይ ቁጠባ ፈለስቲዮም ነዚኦም ናብ ሩዋንዳ ብምልኣኽ ድማ እቲ ናይ ስደተኛታት ዕቑባ መሃብ ዕድል ነቶም ናይ ብሓቂ ስደተኛታት ዝኾኑ ቆልዓ ሰበይቲ ዝያዳ ዕድል ዝኸፍት እዩ እቶም ናብ ሩዋንዳ ዝለኣኹ ድማ ናይ ዕቑባ ምሕታት ጉዳዮም ኣብቲ ሃገር ክረአ ከም ዝኾነን ናይ ስደተኛ ዕቑባ ዘውህብ ብቑዕ ምኽንያት ምስ ዘለዎም ድማ ኣብቲ ሃገር ክቕመጡ ዘኽእል ኣድላይ ሓገዝ ክግበረሎም ምዃኑ ተፈሊጡ እቲ ናይ ናብ ሩዋንዳ ናይ ምልኣኽ መስርሕ ኣብ መንጎ መንግስታት ብሪጣንያን ሩዋንዳን ኣብ ስምዕ ክበጽሕ እንከሎ እቲ ዝርርብ ኣብ መንጎ ጸሓፊት ዘቤታዊ ጉዳያት ብሪጣንያ ፕሪቲ ፓተልን ሚኒስተር ጉዳያት ወጻኢ ሩዋንዳ ቪንሰንት ቢሩታንዩ ተኻይዶ ሚኒስተር ጉዳያት ወጻኢ ሩዋንዳ ቪንሰንት ብሪታ ናብ ሃገሩ ዝለኣኹ ሓተቲ ናይ ትምህርትን ሞያን ስልጠናታት ተዋሂቦም ናብ ማሕበረሰብ ሩዋንዳ ክጽንበርዮም ብቑዕ ናይ ዕቑባ ምኽንያት ዘይብሎም ድማ ናብ ሃገሮም ወይ ድማ ናብ ክትቅበሎም ትኽእል ሳልሰይቲ ሃገር ክለኣኹ እዮም ኢሉ ጸሓፊት ዘቤታዊ ጉዳያት ብሪጣንያ ፕሪቲ ፓተል ብወገና ዋሕቲ ስደተኛታት ንምዕጋትን ባሕሪ ተሳጊሮም ናብ ብሪጣንያ ክኣትዉ ንዝፍትኑ ሰባት ንጹር መልእኽቲ ንምሃብን እቲ ስምዕ ኣዝዩ ኣገዳስን እንኮም ምርጫ ምዃኑን ገሊጻ ኣብ መንጎ ብሪጣንያን ሩዋንዳን ተበፂሑ ዘሎ ስምዕ ጸዲቑ ሕጊ ክኸውን ናይ ኣባላት ባይቶ ብሪጣንያ ድምፂ ዘድልየውካ እንትኾነ ሓያሎ ተጣበቕቲ ሰብኣዊ መሰላትን ስደተኛታትን ከምኡውን ተቃወምቲ ሰልፍታት ብሪጣንያ ግን ሓያል ተቃውሞን ነቐፌታን ገጢምዎሎ ጉጅለታት ተጣበቕቲ ሰብኣዊ መሰላትን ስደተኛታትን እቲ ስምዕ ጨካንን ዘይሓላፍነታውን ከም ዝኾነን መሰረታዊ ሽግር ስደተኛታት ዘይፈትሕ ናይ ተስፋ ምቑራጽ ስምዕ ከም ዝኾነን ክሰርሕ ከም ዘይክእልን ኣጠንቂቖም ሓደ ካብቶም ነቲ ስምዕ ዝተቃውሙ ሊቀ ጳጳስ ብሪጣንያ ጁስቲን ወልቢ ክኸውን እንከሎ እቲ ስምዕ ዘይኣምላኻውን ኢሰብኣውን ምዃኑ ብምግላጽ ብሪጣንያ ሞራላዊ ሓላፍነታ ብግቡእ ከተተግብርን መሰላት ስደተኛታት ከተኽብርን ጸዊዑ ቤት ጽሕፈት ጉዳይ ስደተኛታት ብሪጣንያ ብወገኑ ንዝተመሓየሸ ናብራ ባሕሪ ተሳጊሮም ናብ ብሪጣንያ ዝኣትዉ ህይወቶም ኣብ ሓደጋ የእትዮም ብብዙሕ መስገድላት ናብቲ ሃገር ዝበጽሑ ኣብ ልዕሊ ምዃኖም ተመሊስካ ናብ ሩዋንዳ ምልኣኾም ድርብ በደል ከም ዝኾነ ኣብ ዘውፅኦ መግለጺ ሓቢሩ ሩዋንዳ ዝተመሓየሸ ቁጠባዊ ምዕባለ ዝረኣየለን ሃገራት ኣፍሪቃ ምዃና እያ ትግለጽ ድሮውን ካብ ጎረባብቲ ሃገራትን ካብ ሊብያን ዝመጹ ኤርትራውያን ዝርከብዎም ሓያሎ ስደተኛታት ተቐቢላ እንተኾነ ሩዋንዳ ኣብ ልዕሊ ገለ ዜጋታት እትገብሮ ምጥሓስ ሰብኣዊ መሰላት ብሓያሎ ወገናት ክንቀፍ ጸኒሑ ብሪጣንያ ብወገና ሓንቲ ካብተን ነቐፍቲ ክትከውን እንከላ ሕጂ ተመሊሳ ስደተኛታት ናብቲ ሃገር ክትልእኽ ምሕላና ድርብ መዓየር እዩ ፕሬዚደንት ሩዋንዳ ፖል ካጋመ ሃገሩ ሩዋንዳ ካብ ዓዘቕቲ ጃምላዊ ህልቂት ወፂኣ ኣብ ሓፂር ግዜ ናብ ናይ ምዕባለ ጎደና ክትሕንበብ ሓያል ጻዕሪ ካብ ዘካየዱ መራሕቲ እዩ እንተኾነ ንሱ ዝነቕፍዎ ኣብ ፕሬዚደንታዊ ምርጫ ኣንጻሩ ንዝወዳደሩ ኣባላት ተቃውሞ ሰልፍን ጋዜጠኛታትን ኣብ ምቕያድ ድሕሪ ኣይብልን እዩ በዚ ድማ ሓያሎ ሰባት ብዘመዝገቦ ናይ ምዕባለ ከይዲ ከድንቕዎ እንከለዉ ካልኦት ድማ ንሱ ጥራይ ኣብ ስልጣን ክጸንሕ ዝደሊ ብዘይካይ ካልእ ብቑዕ ሰብ የለን ኢሉ ዝሓስብ ንተቐናቐንቱ ዘይምሕር ውልቀ መላኺ ክብሉ ይገልጽዎ ኣብ 1990ታት ብሕማቕ ዜና ቀትለት ጥሜት ውግእን ወረውግእን እትልለን ረድኤት ግበረላ ብማሕበራት ግብረሰናይ ምውዕውዓት ዝግበረላን ዝነበረ ሩዋንዳ ሎሚ ብኣንጻሩ ብቁጠባ በልፂጋ ኣብቲ ሃገር ወፍሪ ክካየድን ዘመዝገበቶ ቁጠባዊ መቐይሮ ብዝንእዳን ፊናንሳዊ ትካላትን ማዕከናት ዜናን ተተኪዩ እንተኾነ ሩዋንዳ ኣብ ከይዲ መስርሕ ሰብኣዊ መሰላት ዝተርፋ ገና ሓያሎ ከተማልኦ ዘለዋ ነገራት እናሃለዋ ስደተኛታት ብሓይሊ ናብቲ ሃገር ምልኣኽ ግቡእ ከም ዘይኮነ ክግለጽ እንከሎ እቲ ሃገር እውን ስደተኛታት ክትቅበል ምስ ስምዓ ንቁጠባዊ መኽሰብ ዳ እምበር ገና ናብ ሃገሮም ዘይተመልሱ ናይ ገዛእ ርእሳ ስደተኛታት እናሃለውዋ ካልኦት ስደተኛታት ክትቅበል ሓላፍነታዊ ከም ዘይኮነ ይግለጽ ኣቐዲማ እስራኤል ምስ ሩዋንዳ ብምስጢር ብምስማዕ ሓያሎ ስደተኛታት መብዛሕትኦም ኤርትራውያን ናብ ሩዋንዳ ልኢኻያ ዝበስሑ ካብቶም ስደተኛታት ዳግማይ ናብ ስደት ከም ዘምርሑን ገለውን ብመንገዲ ሊብያ ናብ ኤውሮጳ ኣምሪሖም እዮም ብሪጣንያ ተካይዶ ምልኣኽ ስደተኛታት እውን ተመሳሳሊ ዕጫ ክገጥሞ ዝለዓለ ተኽእሎ ከም ዘሎ ገለ ስደተኛታት እውን ንገዛእ ርእሶም ክጎድኡ ከም ዝኽእሉ ተንተንቲ የጠንቅቑ
بريطانيا ኣብ ታሪኻ ካልኦት ሃገራት ኣብ ምግዛእ ኣማይት ዓመታት የሕሊፋ ኣብ ሓደ እዋን ካብ ኣሜሪካ ክሳብ ኣፍሪቃ ካብ ኤስያ ክሳብ ኣውስትራልያ ብምግዛእ ኣብ ባንዴራ ሃገር ፀሓይ ዘይዓርቦ ዓባይ ሃገር ተባሂላ ተፀዊዓ እያ ብሪጣንያ ኣብ ሓያሎ ክፋላት ዓለም ከይዳ ብምግዛእ ዝተኸተለቶ ፖሊሲ ኣብ ሃገራት ክሳብ ሎሚ ኣሰር ዝገደፈ ግጭታት ክቕፅል እጃማ በርኪታ እያ ገለ ካብዞም ሎሚ ዝስደዱ ዘለዉ ሰባት ኣቐዲሙ ፖሊስታት ብሪጣንያ ዝኸተሎ ሽግራት ዝተደፍኡ ክኾኑ ከም ዝኽእሉ እውን ዝለዓለ ተኽእሎ ኣሎ ኣቐዲሞም ዝተጠንሱ ስምዕ ምልኣኽ ስደተኛታት ናብ ሩዋንዳ ዝተመያየጡ ላዕለዎት መራሕቲ ብሪጣንያ ንኣብነት ውፅኢት ናይቲ ብሪጣንያ ካብ ሃገራ ወፂኣት ትገብሮ ዝነበረት መግዛእትን ካልእ ንጥፈታትን እዮም ቀዳማይ ሚኒስተር ብሪጣንያ ቦሪስ ጆንሰን መበቆሉ ቱርክ ክኸውን ከሎ ጸሓፊት ዘቤታዊ ጉዳያት ፕሪቲ ፖተል ብወገና ህንዳዊ መበቆል ኣለዋ ታሪክ ብሪጣንያ ኣብ መግዛእትን ወራራትን ዝተመርኮሰ ብምንባሩ ከም ውፅኢቱ ሓያል ክፋል ሕብረተሰብ ተሃገር ናይ ስደትን ፍልሰትን ታሪክ ዘለዎ እዩ ሓንቲ ካብ ንስምዕ ሩዋንዳን ብሪጣንያን ኣመልኪቶም መግለፂ ዝሃቡ ወገናት ኤርትራ ሚኒስትር ጉዳያት ወፃኢ ኤርትራ ኣብ ዘውፅኦ መግለፂ እቲ ስምዕ ሕሱርን ዘይሓላፍነታዊ ሕፍረትን ክብል ገሊፅዎ ኣሎ ኤርትራ ብሰንኪ ትኽተሎ ፖሊስን ዝተናወሐን መወዳእታ ዘይብሉ ሃገራዊ ኣገልግሎትን 10,000 መንእሰያት ግዳያት ስደት ከም ዝኾኑ ዝፍለጥ ኮይኑ ብሰንኪ እዚ ኤርትራ ሓንቲ ካብ ቀዳሞት ስደተኛታት ዘፍርያ ሃገራት ኮይና ኣላ እቲ ሃገር ፖሊስታታ ብምትዕራይ ኣብ መንእሰያት ወፍሪ ካይዳ መንእሰያት ኣብ ሃገሮም ክነብሩ ፍቕሪ ክሓድሮም ኣብ ክንዲ ምስራሕ ንኻልኦት ኣብ መንቃፍ ምውፋራ ዕዮ ገዛኻ ከይሰራሕካ ብናይ ካልኦት ዕዮ ምውርዛይ ዘስምዕ ኮይኑሎ ሙቃም ፌደሬሽን ምብራቅ ኣፍሪቃ ዲሞክራሲያዊት ሪፐብሊክ ኮንጎ ተጸንቢራቶ ኣብዚ ሕጂ እዋን ብቐጽሪ ምትእኻብ ምብራቅ ኣፍሪቃ ይጽዋዕ ዘሎ ኣብ ቀረባ መጻእ ድማ እዚ ቐጽሪ እዚ ናብ ፌደሬሽን ክምዕብል ትጽቢት ተገይሩሉ ይስራሓሉሎ እዚ ፌደሬሽን ኩን እንተዳ ኮይኑ ኣብ ኣፍሪቃ ሓንቲ ዓባይ ፌደራላዊት ሃገር ክትምስረት እያ ኣፍሪቃ ገዛእቲ ሃገራት ብዝገደፈኦ ዶባት ዝተመቓቐለት እያ እዚ መግዛእታዊ ዶባት ጥቕሚ ህዝቢ ኣብ ግምት ዘእተወ ብምንባሩን ንሓያሎ ሃብትታት ዝኸፋፈለን ብምዃኑ ኣብ ገለ እዋን ጠንቂ ግጭታት ከም ዝኾኑ እዩ ዝግለጽ ነዚ ግጭታት ፈቲሕካ ሰላማዊ ዞባ ንምፍጣር ሓደ ካብ መፍትሒ ኣህዛብ ኣሕቢርካ ሓባራዊ ጥቕሚ ምስ ትፈጥረሎም ብምዃኑ ሓያሎ ፖለቲከኛታት ይሰማምዑሉ ኣብ መስከረም 2018 6 ሃገራት ኣፍሪቃ ማለት ቡሩንዲ ኬንያ ሩዋንዳ ታንዛንያ ኡጋንዳን ደቡብ ሱዳንን ብምርኻብ ኮሚቴ ብምቋም ፌደሬሽን ምብራቅ ኣፍሪቃ እትባህል ሃገር ንምቋም ዘኽእለን ቋም ክነድፋ ተሰማሚዐን ነዚ ንምትግባር እዘን ሃገራት በብእዋኑ ብምትእኻብ ቋማ መንዳፍን ሕግታት ኣብ ምጽዳቕን ይርከባ ዕላማ ናይቲ ፌደሬሽን ፖለቲካዊ ሕብረት ብምግባር ንጽል ዕዳጋ ባጤራ ባህላዊ መንነት ሰራዊትን ወፃኢ ጉዳያትን እትውንን ሓንቲ ብፌደሬሽን ዝቆመት ሕብርቲ ሃገር ንምቋም እዩ ፌደራላዊት ሃገረ ምብራቅ ኣፍሪቃ ኣብ ዝተመደበላ ግዜ ክውንቲ ክትከውን ተዳኺ ኢላ ብልዕሊ 2.4 ሚልዮን ትርብዒት ኪሎሜትር ስፍሓት ኣብ ኣፍሪቃ ኣብ ቀዳማይ ኣብ ዓለም ድማ ኣብ 10ይ ደረጃ ክትስራዕ ብልዕሊ 180 ሚልዮን ብስ ህዝቢ ድማ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕ ኣብ ዓለም ድማ ኣብ 8ይ ደረጃ ክትስራዕ ከም ዝኾነት ተገሊጹ እዚ ምትእኻብዚ ኣብዚ ሕጂ እዋን ዲሞክራሲያዊት ሪፐብሊክ ኮንጎ ተጸንቢራቶላ እዚ ድማ ንስፍሓት መሬት ካብ ህንዳዊ ውቅያኖስ ክሳብ ኣትላንቲካዊ ውቅያኖስ ክመጥን ከሎ ብዝሒ ህዝቢ ናብ 270 ሚልዮን ከባቢሉ ኣሎ በዚ መሰረት እዚ ምትእኻብ ብንጥረ ነገርን ባህርያዊ ሃብትን ዝሃብተሙ ኮይኑ ኣብ መንጎ ሃገራትን ኣህዛብን ኣብ ቁጠባ ዕቤት ክፈጥር ማሕበረሰባዊ ፖለቲካዊ ምርጋእ ከስፍን ትጽቢት ተነቢሩሎ ዲሞክራሲያዊት ሪፐብሊክ ኮንጎ ኣዝያ ሰፊሕ ሃገር ኣብ ልዕሊ ምዃና መንግስቲ ዘይቆጻጸሮ ሰፊሕ መሬት ትውንን ኣብዚ ሰፊሕ መሬት ሓያሎ ዕጡቃት ሓይልታት ክህልው ከለዉ ኮንጎ ናብቲ ናይ ሃገራት ምብራቅ ኣፍሪቃ ምጽንባራ ኣብ ምቅላስ ዞም ዕጡቃት ክሕግዛ ትጽቢት ተነቢሩሎ ሙቋም ፌደሬሽን ምብራቅ ኣፍሪቃ ኣብ 2018 ዝነቐለ ሓድሽ ሓሳብ ኣይኮነን ኣብ መጀመርታ 1960ታት ኬንያ ኡጋንዳ ታንጋኒካን ዛንዚባርን ካብ ገዛኢተን ዝነበረት ብሪጣንያ ናጽነተን ኣብ ዝተጎናጸፋሉ እዋን ከም ሓንቲ ሃገር ቆይመን ፌደሬሽን ክምስርታ ዝብል ሓሳብ ቀሪቡ
ኣብ ሰነ 1963 ፕሬዚደንት ኬንያ ጆሞ ኬንያታ ፕሬዚደንት ታንጋኒካ ጁልየስ ነረረን ፕሬዚደንት ኡጋንዳ ሚልቶን ኦቦቱን ከምኡውን ገና ሽዑ ናጽነታት ጎናጸፍ ዝነበረት ዛንዚባር ኣብ ሓንቲ ሃገር ጠርኒፎም ፌደሬሽን ክምስርቱ ብምዝራብ ኣብ መወዳእታ ናይቲ ዓመት ካሕብሩ ተሰማሚዖም እንተኾነ ፕሬዚደንት ኬንያ ጆሞ ኬንያታ እቲ ናይ ምሕባር እዋን ኣብ ዝኣኸለሉ እዋን እቲ መስርሕ ፌደሬሽን ህውኽን ንኬንያ ናጽነታ ካብ ብሪጣንያ ንምውሳድ ዘተዓናቕፍን ኢሉ ክዕጠጥን ከሎ ፕሬዚደንት ኡጋንዳ ሚልቶን ኦባተን ብወገኑ ብኡጋንዳ እትበሃል ንግስነታዊት ዞባ ሃገሩ ተፈልያ ነጻ ክትከውን ድሕሪ ምውጣና ቀዳምነት ሕብረት ኡጋንዳ ከረጋግጻለኒ ብዝብል ምኽንያት ካብቲ ስምዕ ሲሒቡ ኣብቲ ጉዳይ በይኑ ዝተረፈ ፕሬዚደንት ታንጋኒካ ጁልየስ ነረረ ኣብ 1964 ሃገሩ ታንጋኒካ ምስ ብርእሰ ምምሕዳር ትመሓደር ዝነበረት ዛንዚባር ብምጽምባር ሃገረ ታንዛንያ መስሪቱ እቲ ናይ መጀመርታ ናይ ሕብረት ፈተነ እኳ እንተዘይተዓወተ ቀጺሉ ኣብ 1967 ተፈቲኑ ዳግማይ ኣይሰለጠን ድሒሩ ግን ኣብ 2000 ተበራቢሩ ድሕሪ ዝተኻየደ ሓያሎ ርክባት ኣብ 2010 ኣባላት ሃገራት ብነጻ ዘሳትፍ ሓባራዊ ዕዳጋ ተኣታትዩ ርእሰ ከተማ ፌደሬሽን ምብራቕ ኣፍሪቃ ኣብ ምስ ኬንያ ዘዳው ከባቢ ተዶኪና ትርከብ ከተማ ኣሩሻ ክትከውን እትጥቀመሉ ባጤራ ሽሊል ምብራቕ ኣፍሪቃ ወግዓዊ ቋንቋ ድማ እንግሊሽ ፈረንሳን ስዋሂልን ክኸውን ምዃኑ ተገሊጹ ኣብ 2011 ደቡብ ሱዳን ካብ ሱዳን ተፈልያ ናጽ ሃገር ድሕሪ ምዃና ፕሬዚደንታት ኬንያን ሩዋንዳን ብዝገበሩላ ዕድመ ነቲ ናይ ፌደሬሽን መስርሕ ተጸንቢራቶ ኣቐዲማ ሶማልያ ናብቲ ፌደሬሽን ክትጽንበር ጠለብ ኣቕሪባ እኳ እንተነበረት እቲ ሃገር ውሽጣዊ ምርጋእ ዘይብላን ድሮ ንባዕላ ኣብ 3 ማለት ናብ ሶማሊላንድ ፑንትላንድን ብሞቃዲሾ ዝመሓደር ሶማልን ተመቓቒላ ብምህላዋ ጠለባ ብኣባላት ሃገራት ተነጺጉሎ ቡሩንዲ ኬንያ ሩዋንዳ ታንዛንያ ኡጋንዳን ደቡብ ሱዳንን ዝጥርንፍ ፌደሬሽን ምብራቕ ኣፍሪቃ ግብራዊ ክኸውንን ዘይክኸውንን ንግዜ ዝግደፍ እኳ እንተኾነ እቲ ናይ ምውሃድ መስርሕ ብወገን ፖለቲከኛታት ጥራይ ዝምስራሕ ዘሎ ህዝቢ ብፍላይ ድማ ብቁፅሪ ዝበዝሑ መንእስያተን ሃገራት እኹል ኣፍልጦ ዘይወሃቦምን ኣብቲ መስርሕ ተዋሳእቲ ይኾኑ ብዘይምህላዎምን ቀጻልነቱ ኣብ ምልክት ሕቶ ዝኣትዮ ካልእ ንፌደሬሽን ምብራቕ ኣፍሪቃ ዝዓበየ ብድሆ ዝኸውን ድኽነት እዩ ብፍላይ ድማ ኣብ ደቡብ ሱዳንን ቡሩንድን ዘሎ ሱሩዝ ሰለለ ድኽነት ሓያል ጻዕሪ ክሓትት እዩ 6 ሃገራት ተሓዋዊሰን ዓመታዊ ዘቤታዊ እቶት 2600 ጥራይ ክኸውን እዚ ድማ ኣብ ኣፍሪቃ ኣብ መበል 30 ኣብ ዓለም ድማ መበል 158 ዝደኸየት ሃገር ክገብራዮ እንተኾነ መራሕትተን ሃገራቶም ካብ ብተናጸል ብሓባር ብምስራሕ ጸገማተን ክብድሃን ዕቤትን ብልጽግናን ከመዝግባኔን ዝብል እምነት ከም ዘለዎም ኣብ ዘውፅእዎ ዝተፈላለዩ መግለጺታት ክሕብሩ ጸኒሖም ካልእ ካብ ህንዳዊ ክሳብ ኣትላንቲክ ውቅያኖስ ሽፍን ሰፊሕ መሬት ብትሕቲ ቅርፂ ተራኺቡ ናብ ረብሓ ህዝቢ ክውዕል ሓያል ጻዕሪ ክሓትት እዩ ተወሳኺ ኣልጀርያዊ ተቐማጣይ ቤልጅም ብ5 ዩሮ ሎተሪ ብምቑራጽ 250,000 ዩሮ ተዓዊቱ እንተኾነ ወዲ 28 መንእሰይ ወረቐት ዘይብሉ ዘይሕጋዊ ስደተኛ ብምዃኑ ብሎተሪ ዝተዓወቶ ገንዘብ ክወስዶ ይከኣለን ዘሎ እቲ ዝተዓወተ ገንዘብ ኣዝዩ ብዙሕ ብምዃኑ ኣብ ኢድ ዝውሃብ ኣይኮነን ሕጊ እውን ኣይፍቅዶን እዩ እቲ ኣልጀርያዊ መንእሰይ ድማ ናይ ባንኪ ሕሳብ ብምውፃእ ዝተዓወቶ ገንዘብ ከይቀበል ወረቐት ዘይብሉ ብምዃኑ ዝተዓወቶ ገንዘብ እናርኣዮ ከይስእኖ ስጋት ፈጢሩሉሎ እቲ መንእሰይ ብተወሳኺ ናይ ልደት ምስክር ወረቐት ዘይብሉ ብምዃኑ መንነቱ ክፍለጥ ኣይተኻኣለን ጠበቓት መንእሰይ ንጋዜጠኛታት ኣብ ዝሃቦ መብርሂ ምስክር ልደት ዘይምህላው እቲ ካልእ ጸገም ምዃኑ ብተወሳኺ የብርህ እቲ ኣልጀርያዊ መንእሰይ ብዝኾነ መንገዲ እቲ ገንዘብ ናብ ኢዱ ክበጽሕ እንተኽኢሉ ኣብ ቤልጅም ክቕመጥን ገንዘቡ ናብ ንግዲ ውፊሩ ክሰርሕ መደብ ከም ዘለዎ ገሊጹ ኣብ ልዕሊ ዘይሕጋዊ ስደተኛ ምዃን ምስክር ወረቐት ልደት ዘይምህላውን ዘውርዶ ሃስያ ኣዝዩ ብዙሕ እዩ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ መደብ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ ተጥዕሙ
ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። سلام كمي تغنيو فتوح تغاتلت مدب تطعم سريد يرنا زيتوت الربع صغر بالكم مدبكم مدب تطعميو نلمون كم تلمود نعخم يخوفني زبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو دماكم أدالاونا أقرب المدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان حدبو ناربع عمات ناي منقس سرحتنيا تغوصيروم ندوقوم بقبو أعبيهم أمهيروم أمرعيهم طروتهم سوزو أحبابيتهم دوقوم مسملوء تحستوهم نولدهم مخان السعانويات تترخ أبو بخطر قهي نابرهات ليهوم نابرهم تخلابيتو قن تاريخ هيواتهم زفلطو مصحف نخص أحفو يتبابعوهم مصحف حاتمة أرأستاد ما قصعت هيوات سميما زم أبو أما مرقتها مصحفهم زربا خسمعو عدل توهبمو أبو الزاربو زربا لب خاص تنكف نبرا أحتام مصحف قصعت هيوات ما مرقتها قبر اللازب الحساب سلز قربه عبد داراش تخاريوم نفتوتن عبيت قايش عديموم كلهم بحبار عبد داراش ترخيبوم نايتهم أبو 4 دوقم دما مس أنستم ترخبو اتمدب باحتام تكال مخفت مستوهبه بزعبا مصحف قصعت هيوات أب اي الناس لتركب مجلس زدليا مسلنن جن بزعبا دراسي كم يزبلوا بو مخانم كفالت أنا مثال نودوم من مدرخ يقدم مستبهله عبودهم في شخشخ بموبال تسعه بحواتو نقع حقو سكا تمتقولو انتغنها شمو زي كونس شم برهانم سمعه بحفرت شم كقبله برهانه مدرخ وطيو دحر سلامتا كبرات عدمات نساتكم ملآخ خير رأيني لكم تأمن تخونو نعايقن ملآخ سقال بيسوك خيد رئيو نسو دما أبويو أنا تدربيز نبركو زختامي أبويقن كاب مريتا تسيو سب جيرني زدلين مسالة أماليو نبيت مرتلي أخوني أذكر حلاف بيت مرتي أبا في دقة خوينة جأما خسأرك كرينو خلو مانجوس إلو مسؤوعون نيروم أبوي جلس الرأي منيرو خوين دما تمرتيا مزقبني حبز بصحد ما بصحني سلازغوني ملآخي لزوعو ملا سعدا يقبرني كابزن لعلي خزارب عقمي حسرني يغني لي مدرخ نبويك قدفو مسبله بدأ عيتا فنوو أبو نب أكوبات سوات قريبهم دحر سلام تمهاب الزبرهاني بزعبايك بلوكم صنحي يتأمنوو سلاز فتوني أز كله قبلكم صنحي لعلي كله ملء سب سلاز خوني أز كله حاليوت أباي زرق زلو كبلو نام مدرهم سقرو أنا صحفي كنكن صحفن مخان عقم ناي بحر فلتات كهلو كالو ويلا أمن مسؤول ما ناي سنة صحف أمر زلو خون علو بل أنا صحفي زلو طراي هيوت زمهارتنيو قصعت هيوت بزعباي ويناي زخونة قل سب تاريخ كتكون تخيليا مصحفيا بزعبا شكرات تقلص ناي زحالفن ناي مسان تقلص مصحفيا بزعبا ولدتات زلو فللي تقلص دخم قرنتات نايز ولدو مالت نايز زلو ولدو تقلص قلقلو ولدات نابز عالم ممسيهم منم أمر زي بلوم تقلص مصحفيا تتصبيت داو زحلفو زي وقح ليت تترخ مصحفيا مودما كابتم مصايهم برهان كخون دليتات كحديكا زقبر كايو مسوعتنات هي ولدهم إيدهم حزنا تاتبلنايو كم إلكا خمز خيادة مهيرنايوم
كميل كازربات مهار كم فرن ننقص نار إنيهم كم قول عندر فلهم نيرنا حجمس قبزو كم زي ملكتهم أسكيتهم جزي تلويتيو أيوة تلويتا مساتو ولدتاتي تميلسهم كم زحلفنا الذكرون تقينهم أبو ولدنا زنبرنا خبرات مسحواتنا زنبرنا تأمرات ولدنا كم فتارينا نريم نيرنا جنتها تحت أجر الديثاتنا تركب الناس لن أمن هيمانتنا ون كوميل سلز الزنا كم سرعة نخبره من الزوم من نيرنا حجيجن سبات تعففت خوينهم نعيد عملنا عبلي لوم حدش ولدو أو أحب الهاتنياتات مسكونتات مستقمز قعزو كابلهم خنبروها كين بروا زي تفلت الصباح هزيات قدسهم سسعة نعيد عمل نزقدمو نعم سب مركب كم مسال اللي يزدقمو لك دحري هذا مسال اللي يمزدقمو تتعيمم أبلع لي كم زوج حمص عرقة أو عتي دربيخا تخونا جن هيوت كم مسال لا يكونتن هيوت كم قربيا تتتا ولد خم درجة مسال زلنا يكونن ولدي تنفسنا هيوت مينا زخونا يكون ولدي بعقمون ولد غيري الزجن كمل سوليلو زجبوري يكونن تخليب زي سراور تطويلو كقوم ما يتكلن بمقللنات بخبرات حتم نزوم دقنا ابوتاتهم نعم كبل زحلفو دخمن اكيبهم زطريو نبرت ابኦም زطفو ገንዘብን حاجوسم نمملأ زحلفو وانات حجيا مدكامم نمنتاي زنصوغو برهان مركاب اندحر ابونا مجمرتا سغمتنا هيوتا ريوم نمنتاي دقوم أت زدخمو وان حاجوزم زنفكوم نتن تريفن زلوانا هيوت مسال زي ساديو تاي ونجل سلازفصميم ازف الدايو دقوم بهيوت كلو بصموان نبعتن زنبرو فقر ما يترف حاجوزم قد من قد الناتيو نحنا خنع بيهم كلنا فقرنان جنزبنان حايلنا نهيبنا يوم حجي ابو ام سودانا انتهم زحاسبو نبون الدن فتقار زي فديم نمنتاي بولدهم سخل مقطعتي وردم قندقنا كل زرسي عمو اب حزننا يولدهم لامباي نسنسو حجز لنا يا خنتات ناتهم مصام مخانو كذكرهم فتو حجين تعرقنا نساتومون حنت معلت أريقهم بوتانا غتوك يوم وزلو من حاتو زلنا صباح نساتومون كحوتو يوم نعاي حتوتني بزعبايت جنقو دك ايك عبي زي تتسقمكو أعبيخ ندساب جيرين نبسون كي إيدهم نهز أخمز نبرو جيريهم حجي نولك اي مخان كيسين كخبزو خلنا سبايت صبايو أما زيزام أنا عدلنياي أبقلناي حيال بسعيتي مساليتي هيوت هيبنيو مسام قعز مالت قعزة خابت عمق الليلي حجون كسب حد زلنا نزخون زقات مناس أقام كنمكتهم وخونا أمنت أيو بسعيتي سبيتيا سباتا فقري ورقيم قناي قلتوانيم أنا قنكم جيقاق فتسما يدلن ناب سبيتهم متابيلهم فتوكي كابل بيز فتوكي يغني اللي يمساي سلازلخي نسخ سلازلخي نبرالخو بحدخ ساب زلنا كل نجر قليلين عنا زخونا زخبدنا نجر يدلن كنبود هنا اتخبلو زدالي ازينيرو يغني اللي مدرو وديوم الناخدو دوقوم كاب جيقوم ترديوم دي ويس ورشاد اليوم نولدهم اغرق قبرلهم حتتوهم ولدقن أقرأكم كبلو دفرت سعنو نولد زي خبر أقرأ بهالو يترف أبقون نخدو ويلو نخزاربون الدلاي تحبو إلوهم قديفهم كده أدي بوغنا نولد زي خبر ولد بايون وقوزي جن دك دقوم أبحقوي عبايلهم تتمتموهم تفتصمه ترقم برامي راديو إرنا راديو إرنا كاب كتما باريس محلالة راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتسا راديو
جاك ما ولا بتزسحق نقرات يا وديقة أبناي مبعتها استقبر فتنا كل التجزية تريفة أب جينير سلسة تجزية تريفة كمون نبي يونيفرسيتي مأتوي تفتنا فتنا سلسة تجزية تريفة كرمة من راعي أب يونيفرسيتي تريفة نيرة أب هارفارد 10 تجزية تنزيقة بدي حرزي بسلاسة جزية زخوهن سراحة مركيته تنزيقة لما بوليس نموغان هون حاموشة سبات حاتيتنا ن4 يوم تقبيلهم نعايقن بسلستك آلافان يومني نسخة بقوعكم كان تبهيلة أب هوتيل كمويتر كسرحون مسلسنا 4 سبات سراح حاتيتنا كابز يوم 3 سبات تقبيلهم نعاين بيني نسخة صبغ ملكعي بالكهاني لم نسيقومني كابناي هوليوود فيلم بزحة تماهيرة بفلايكا كابتا فورست جامب تبل فيلم كابزا فيلم انتاي تماهيرة مثلكم فتسيم كها إيدكا زي مهاب نتياب أزواساء سباي كم تقولوا لهم زريوه نسجن انتاي كم زقبر يفلت نيرو أبا أمريكا غلتشحن كلتشن سلسن بتعمي تشأني غنيرة إنترنت كرخبول الزخل من قدون هيك عركون زا فورست جامب تبل فيلم هبنا عركي جزارك إياه نتي يبزا فيلم زواساء مسرع أخوه كم زي لحسيبه زيو كاو أخن مهرز لنا نت قبر نجر أمانلو أفكر رو سبات فتي ما يفتيم بزي قدس أب كلمي خموز إخ الزهرب بفتسم حسيبه فلتني لو مجن غيره يو كلمة 15 عمت المسارحتي كم زيلي منيرة أحوات أبرت إنا هنسرح لنا نعنا ترايا كنان نحنا انت تعويتنا سمين يوم يتاويت من سياد شاينا عوتات كخوني يوم ميلي يوم أبتك زيتي هابتا ما تاين برنان هابتا ما بوي بلنان حيد زلو كون نين برنان $1 ون كاب بانكا يوسانان ولا ون 1 سنتيم تقون كاب منقستي يوسدنان انت إذا كم قانتا حبيرنا أبرتع كم سرح تراي اللومي زج أن قمزلوغن الزيوم بزحات من سيات تسفاي غورسو نفسهم مسكال إنا ودادرو الله مؤمي سحتو نحن هون ليكا كم زناتهم سقم نيرنايو بوزو حساب كنت نساق بلكا صبو عايسب معكاني تو حادقن كل من قد خطنا دلكا سعلم بزوح عدلاتي زلوا نزقن بخمي تريو كمون نتم عدلات بخمي كتحزو مالكا قداسيو أب نسنتي زنبار كل جزء كل نجار زي كاليز مثل النيرو حج غريا هالله جن كل نجاري كاليو جان بزعبا بزوح نجارات كتحسب عليك بزعبا عماويلك بزعبا حبرة السبك كتحسب عليك سعرت كان تحيلك نخت عوت بزوح تخقل له كتقبرو انت فتين كون توحدة تسفل لك رجع ترايبل كل نجار مفتح اللي مخرين من اسيات انت يمسلوكم سخون نجارات تقبروا اللوان امنتي هاللقم نتوم تقبروهم نجارات دما كابل بهم افكروهم حل متاتكم كساب كندي عبيتي يخونوا بزي قدس كتعقبوهم اللوكم هذا معالتي كون كم زخون امنت كتحضروا لكم هيوات لك كم حن صندوق شوكولاتيا زقت مكايت فلتنيها زخونة تفتم مجيجا زاد النق أتاوي زلوا ودي أسرع عمت قدم مخانكا نفع تمهارا يكون زاد اللي تمكرون فلتاتن بزقباك أسام ودي أسرع حمشان عمت مسكونكا أخول جيجاتات قبر أحيدي تشنق تودق تتسق ودي أسرع حمشان عمت يخازل لها نتزقات مكان ناس تما أرقى حلفو ودي 3 عمت قدم مخانكا نحاد نفوع حلقات خطلو نفوع حلقة نعخذ ليك استفل عليه نجاراتي زمهريكا كمون نبحانتني شو كوبانيا تتسنبر أبحاد عبي كوبانيا ممهار صبقو كانت هنا جن كم حدا خفالنا يتعبي ماشي ممكن كاخد تسرح أبني شو كوبانيا مستسنبر كاجن بزعبا حلمتاتن سميتن تمهار
ኣብ ሓደ እዋን ብዙሕ ነገራት ብኸመይ ከም እትገብሮም ትመሃር ካብ ውድ 30 ክሳብ 40 ዓመት ምስ ኮንካ እንተዳ ንገዛእ ርስኻ ትሰርሕን አንተርፕረነር ክትከውን ኮንካ ብንጹር ክትሓስብ ኣለካ ካብ 40 ክሳብ 50 ምስ ኮንካ ኩሉ ክትገብሮ ትኽእል ነገራት ክትገብሮ ኣለካ ከምኡውን ከመይ ጌርካ ናብቲ ንስኻ ተድምዓሉ ነገር ጥራይ ጠመተ ትገብር ሕሰብ ካብ 50 ክሳብ 60 ዓመት ምስ ኮንካ ግን ኣብ መንእሰያት ኣተኪርካ ስራሕ ምኽንያቱ መንእሰያት ላዕሌኻ ናይ ፈጠራ ሓይሊ ስለ ዘለዎም እቲ ዘለካ ኣብ ኦማቦ ፍዮ ካብ 60 እንድሓር ምስ ኮንካ ምስ ደቅኻ ኣብ ገንገም ባሕሪ ሕልፎ እንተ ደኣ ከም ማሽን ተሓስብ ሃሊኻ ፀገም ክመጽእ እዩ ኣብ ዝሓለፈ 20 ዓመታት ደቂ ሰባት ከም ማሽን ንሰርሕ ነርና ኣብ ዝመጽእ 20 ዓመታት ግን ማሽን ከም ደቂ ሰብ ክንሰርሕ ኢና ስለዚ ኣብ መጻኢ ዝመርሕ ፍልጠት ዘይኮነስ ጥበብ እዩ ዝመርሕ ኣብ ዝሓለፈ እዋናት ዝመርሖ ዝነበረ ፍልጠት እዩ ምህርቲ ዘፍር ዘሎ ኣብ መጻኢ ኸዓ ናይ ምምሃዝ ክእለት እዩ ብናይ ደቅና ትምህርቲ ክንግደስ ኣለና ሎሚ ማሽን ካብ ወዲ ሰብ ዝበልሕን ዝሓየለን ክኸውን ክእል እዩ ወዲ ሰብ ግን ዝለበመ እዩ ስለዚ ደቅና ዝያዳ መሃዝቲ ንምዃን ብግዝግባእ ክንምህሮም ኣለና ሎሚ ዓሊባባ ልዕሊ 3 ሚልዮን ዓማዊል ኣለዎ ሕጂ 2 ቢልዮን ዓማዊል ንኽህልዎ ክንፅአ ኢና ኣብ ዓማዊል ብጣዕሚ እምነት ዘለና ኣነ ንዓኻ ይፈልጠካኒ ንስኻውን ከምኡ እምነት ግን ኣገዳሲ እዩ 1 ሚልዮን ዝኸውን ገንዘብ እንተሃሊካ ናትካ እዩ 20 ሚልዮን እንተሃሊካ ግን ናትካ ኣይኮነን ናይ ሕብረተሰብ እዩ ሕብረተሰብ እምነት ስለ ዘሕደርዮም ሂቦምዋ ስለዚ ነዚ ሕብረተሰብ ካብ መንግስትን ላዕሊ ጽቡቕ ግበረሉ ሎሚ ብዙሕ ጸጋታት ኣለና ስለዚ ብዘለና ገንዘብ ሓይሊ መንእሰያት ክንምህረሉ ኣለና ኣብ ቤት ትምህርቲ ተመሊስና እውን ብዙሕ ግዜ ምስኦም ከነሕልፍን ካብ ተመክሮና ክነካፍሎምን ኣለና ትርጉም ፊልማዊት አብርሃም ኣቕራቢ ተስፊት ዮሐንስ ፍትዋት ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ radioerna@gmail.com ወይ radioerna@yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሐንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ ምስ ሬድዮኤርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮኤርና